أفتا بأفا تاريخ نفلت أمدري عسماتنياتات بزي حملو بزنبرو زمن صحفتو نايتا سفيح جزءات زنبرا نكسنت عب حدن إشي من إسي مركوس ناي زمن إسي زسم دما مرلين. سلام جوسي تحاوكم يمساكم زلخو نلوم دما رابعي كفال مرلين حيزولكم ماتيالخو كابز حالفة بارت نيشي كزوكروكم أب كتما كاميلوت ماي سلسة مرزة بزحات نبرتنا يتعدي حميمون كموتو خلو بزنا قرز دما نقوس أتر أزي خوش اناق كله انتخونا قن مرلين مس أرتر بمتحققاز نتي ماي بكيلوات أنحا أراويت كقتلوا خلو اتا نزو خلو شقر زفت أرت قوال دما نمرلين حنا خم تفدن دا تزاربت كلا رئنا ودينا نيرنا رابعي كفال كنكتل كلنا اتا أبز حالفة كفال زرانها نماي مريزاتو زنبرت تنقاليت كالا اجزين رئا عفت ماي نمرلين دا تملكتت قوصلو تيا ناي ماجيك آلات دا تزاربت بات قوصل جيرا نتماي دا حبرت عوانجا قلنا قراد دالها نمرلين حنا خم تفدي ختزارب كلا خال اجزين سمعا قتلنا ناب كتما كاميلوت حدا بيار دستبهاله نايكال اجزاءات نقص ماتيو مس نقص أتر بين دراغن الرخب أمانغو خلتيهم قدم حج خوينات سلازنبرة عبز حج جيزيجن سلام نخوردو تسامعهم إدن إيديج أبابتو انتخونا جن عبز جيزيزي أما أخل مستوم نايتهم زماتو نقصات اتا أقدمنا خنريات أنحانات أنقاليت نمرلين حنا خم تفدس تزاربت مستوم سبات تأكيبا خم زماتات نرئي بزح كيدون جيت مرلين نجايسن تطويلهم دعلو خلو نبرت حيزات حلف مسيلاتو دقمو مرلين دما دن نيلو نخحجزا مسفتنا فولويات أمامتان دات أمتت زتا قدستلو مسيلا كم زفتوا تقبر مرلين قرهلو بدما كم تملكعا قبرات صبغ مسيلو كتا حبابران دا فتنا نسا دما دقاقي ما كابل بيه مسجن دابلتو نسو دما تقامي بلن دابلا بعينو يفانوا ولا مسكدت جن دريقو سلازتارفة جايس نعباتن كساقسيلي لاقتصلو تتاقوال جن نوشت دحرم اتاوا ولا حدا سب كيرأي ناب حدا معزو تتقعمو ماجيك تتاكي ما نت معزو خفيتا نتا اسمات سريحات اللازنة برت وانجا مسكال وانجا ختلوت اقولا نرأي مرلينون بوغنو مسقاي استفالالي ناب ارتري من رحمو بزعبا نايلو مزولو ناي عرق بروغرام دعلولو عمونغو جن ارتر فشيخ تاسل زبزحة مرلين تايلو دي حدش نقري له حاتو ارتر دما نزناي عرق مدب كساب زكايد نسخا ختقورو زلكا خدان علو يلو فوليك قد زلو خدان هبو مرلين نز خدان زتا زي قورو دسم بولو انتخونا جن قديتا سلزنبرا نافتو بروغرام جيرو خيدمو قانا خي اتوا جيرن عند رأيت فشيخ كتبل كلا ارترون تقلبيتو نمرلين دا رأي فشيخ كبل كلا نري مرلين اي تعامون after program كاب كلتيو نغستات زلو سبات تأكيبهم نا عرق يوعل تفراريمهم سلام يوردو نقوس بيارد دما تسيو نزمان قخلتيهم استفتر حدش فقر قبل نغلتيهم ننقوسن نود نقوسن زخون كل توانج عداليو مالت تعانتوي تاقوال تمرزون نبرت وانج مالتيو نسخو بانكولوغن نطبق حسيبوه كم هي ببركيت اللهم نساتهم بتستوهبهم وانجا وين نخساتين دا تدالو مرلين ومبوغنو كساب حج نافت عنتا ويزرعيا قوالافت إيتو سلازولو جيون نزرعيا كأني آخد كيد كلها نرعيا بوزو حيدون قيتن كمان ناب مرلين غاز اتمت امو حدا نگر كزاربا كادا للخو نعابين غاخ نگر كايلا هاويخا نافت افدق غاز حيزاتو توتس مرلين دمان دا تدناغر انتا يلو حتامو نسا دما ازي نگر انتا نگيركا برقز نقوس بيار دقيقات لني اندابلت نگرات كشنكر تجمر مرلين دما تقام يلن عن اللخلكي انتا يتراي نگر النبلا نسا دما زربا قتيلا نقوس بيارد نز سلام زي دالينيو نابز ممتيو مخنيات نود نقوس ارتر نخو قتلو ايتبلا مرلين نا ارتر دان منتاي قتلو مسبلا نسا دما متان نقوس اتر بحازن ودو نز مجزات خمزة يمحادر كخون تبلا قتيلا نابز قدم ممتانا افتناي صوع وانجا مرز خسرحو خلو بعيني رئيو ميتبلا نزز سمع مرلين تقلاتيفو نافت أداراش خيرمو بعر أرتر وينوم نخساتي ندا تدالو خلو ركبوهم إذا وانج أزياء بمرز تمرز آيلو يزارب مرلين نزز سمع نقوس بيارد بحركان سيفو تيو نقال سيدالو وتهدرات كاملتون كلهم سيفهم يمزو
ንጉስ ኡተርውን ኣዝዩ እንዳሓረቀ ብቁፅሪ ስለንበልፀኩም ሰይፍኹም ኣውርዱ ብሎም ንመርሊን ውን ብኸመይ ፈሊጥካ ከም ዝተመረዘ ኢሉ ሓቶ መርሊን ግን ዝነገረኒ ሰብ ክነግረኩም ኣይክእልን ከም ዝተመረዘ ግን ይነግረኩም ኣለኹ ይብሎም ኣርተር እንዳሓረቀ ናይ ቆልዓ ስራሕ እንዶይ ትስራሕ መርሊን ይብሎ ንጉስ ግን ነቲ ጉዳይ ብዕቱብ ስለ ዝሓዞ ነታ ዋንጫ ሒዝዋ ናብ ንጉስ ቤያርድ ይኸይድ እሞ እዚ ነገር ሓሶት እንተኾይኑ እንካስከስተ ይብሎ ኣብ መንጎ ግን ሓሳብ ቀይሩ ምዃን ሓቂ እንተኾይኑ ባዕለይ ብኢደየ ክቐትለካ ዝደሊ ኢሉ ናብ መርሊን መለስ እሞ ጊላ ስለ ዝኾነ ነቲ መርዚ ዘለዎ ዋንጫ ሓቂ ተኾይኑ ስተዮ ስከብሎ ንመርሊን በዓል ጋየስ ነዚ ምስ ሰምዑ ተሰናቢዶም መርሊን ተጋጊኡ በቃ እዚ ነገር ይትረፍ ዋላ እኳ ተበሉ መርሊን ግን ሓቅነቱ ከረጋግጽ ነቲ መርዚ ዘለዎ ዝተባህለ ግጥም ኣቢሉ ይሰትዮ እታ ጠንቋሊት ድማ ሓሳባ ስለ ዝሰመረላ ብሓደ ፀግዑ ኮይና ትሕጎስ ኮልና ንርኢ መርሊን ሞት ኣብ ቅድሚኡ ከሎ ብድፍረት ዋላ እኳ ነቲ መርዚ እንተሰተዮ ከምቲ ዝሓሰብዎ ግን ወላ ሓደ ይተፈጥረን ንእሽተይ ደቃይቕ ፀኒሑ ግን ጎረርኡ ይሕዞሞ ናብ መሬት ሃንደበት ወድቕ በዓል ጋየስ ኣዝዮም ተሰናቢዶም ሕክምና ክገብርሉ ይጓየዩ ንጉስ ኡተር ድማ ኣዝዩ ሓሪቑ ንንጉስ ቤያርድን ንወተሃደራቱን ይኣስሮም እታ ጠንቋሊት ውን ዝሓሰበቶ ምስ ሰመረላ ተሓጒሳ ካብቲ ቦታ ትኸይድ ጋየስ ድማ ተቐላጢፉ ሕክምንኡ ጀሚሩ ካብቲ ጥርሙዝ እንዳረኣየ ድማ እንታይ ዓይነት መርዚ ምዃኑ እንዳጻረየ ከሎ ካብ ሞርቴዝ ዝተባህለ ዕምባባ ከም ዝተሰርሐት መርዝን ነዚ መርዚ ንምሕዋይ ድማ ልክዕ ካፍታ ፊዮሪ ካብኣ ከም ዝስራሕ ትፈውሲ ይርዳእ እዛ ዕምባባ ግን ብቐሊሉ ይትርከብን እያ ኣብ ቦላክ ዝተባህለ ኣዝዩ ጽዑቕ ጫካ ከም ተራ ተኽሊ ኣብ ልዕሊ መሬት ዘይኮነ ድማ ኣብ በዓትታት ከም ትርከብታ ፊዮሪ ደጊሙ ይርዳእ ዝገደደ ግን ናፍቲ በዓቲ ኣቲኻ ብቐሊሉ ነታ ፊዮሪ በጢስካያ ዘይኮንካ ትወፅእ ነቲ ቦታ ዝሕልው ኮክትሬስ ዝተባህሉ ኣራዊት ከም ዘለዉ እዞም ኣራዊት መርዛማት ብምዃኖም ውሕዳት ሰባት ጥራይ ናብዚ በዓቲ ኣትዮም ብሂወት ከም ዝተረፉ ካብ መጽሓፍ ጋየስ እንዳንበበ ይርዳእ መርሊን ኣብ ውሽጢ 5-4 መዓልቲ ፈውሲ እንተዘይረኺቡ ክመውት እዩ ኣርተር ነዚ ምስ ሰምዐ ብድፍረት መርሊን ካብ ዝመውት ኣነ ባዕለይ ከይደ ከምፀሉ ይብል ናይ ብሓቂ እሙን እንተኾነ ግን ናብ በብኡ ኸይዱ ዝሕግዝዎ ውሕዳት ወተሃደራት ንኽቦ ምስ ሓተቶ ነዚ ተራ ቆልዓ ክብል ወተሃደራተይ ንስኻን ኣብ ሓደጋ የእትወኩምኒ ንስኻ ኮ ናይ መጻኢ ናይ ካሚሎት ንጉስ ኢኻ ህይወትካ ብዘይጠቅም ነገራት ኣብ ሓደጋ ኣይተእቱ ከምኡ ተጌርካ እውን ኣነ ይፈቅድኒ ኢሉ ኣቡኡ ኣርተር በዚ ጉዳይ እዚ ተንከሲሉ ንደገ ንኸይወፅእ ይእዝዞ ኣርተር ግና ኣብዘን ውሕዳት መዓልታት መርሊን ብዙሕ ግዜ እዩ ብህይወት ንኽነብር ሓጊዙኒ ኣነ ድማ ብተራይ ሕጂ ግድን የኽሕግዞ ይብሎ ንጉስ ኡተር ግን ደጊሙ ይነግረካ ኣለኹ ተደሊኻ ክመውት ከሎ ይትርአዩ እንተዘይኮይኑ ካብዚ ንዑ ክትብል ከይትወፅእ ኢለ ኣዚዘካ ኣለኹ ኢሉ ብተሪር ይነግሮ ኣርተር ኣማራፂ ስለ ዘይነበሮ ናይ ኣቡኡ ትእዛዝ ተቐቢሉ ሓዚኑ ከሎ ንሪኦ እሞ ኣብ መንጎ ሞርጋና መፅያ ንኽኸይድ ከተተባብዖ ትፍትን ኣቐዲሙ ግን ኣቡኡ ንስኻ እንተሜትካ መኒ ናይ ካሚሎት ንጉስ ክኸውን ኢልዎ ስለ ዝነበረ ንሞርጋና ከምኡ እብላ ንሳ ድማ ተቐብላ ኣቢላ ኣነ ትቁኑዕ ነገር ንኽትገብር እየ ዘተባብዐካ ድሓር ከዓ ህዝቢ ካሚሎት ናይ መጻኢ ንጉሶም ሰብ ከድሕን መስዋዕቲ ዝኸፍል ንጉስ እምበር ብናይ ኣቡኡ ሕጊ ዝምራሕ ንጉስ ኣይደልዩን እዮም ትብሎ ሞርጋና ሞራል ምስ ሃበቶ ኣርተር ወላ ሓደ ወተሃደር ከይወሰኸ በይኑ ፈረሱ ሒዙ ይብገስ እታ ናብዚ ኩሉ ሽግራ እትያቶም ዘላ ጠንቋሊት ድማ ኣማይቲ ነገራት እንዳተዓዘበት ሓሳባ ስለ ዝሰመረላ ክትሕጎስ ኮላ ንርኢ ጋየስ ድማ ናይ መርሊን ነገራት ኩሉ እንዳሻቐሎ ኣብ ኢዱ ድማ ምልክት ክርኢ ጅምር ነቲ ዝረኣዮ ምልክት ኣብ መጽሓፍ ከይዱ ምስ ፈተሾ እዚ ምልክት እዚ ድሕሪ ምርኣዩ እቲ ሰብ ድሕሪ 2 መዓልቲ ክመውት ዝኽእል እዩ ዝብል ጽሑፍ ጸኒሕዎ ኣዝዩ እንዳሰንበደ ካብ ተቐዲምና ክሳብ 5-4 መዓልቲ ክጸንሕ ይኽእል እዩ ዝተመረዘ ዝሰማዕናዮ ሕጂ መዓልታት ዝወሓደሉ ምኽንያት ድማ ኣብቲ መጽሓፍ ከም ዝረኣዮ ጋየስ እቲ ዕምባባ ንመርዚ ጥራይ ዘይኮነ ማጅግ እንተተሓዊስዎ ከምዚ ኢሉ ኣብ ውሽጢ 2 መዓልቲ ሰብ ክቐትል ከም ዝኽእል የንብብ እንተኾነ ግን ሓደ ነገር ሕቶ ይፈጥረሉ ንጉስ ቤያርድ ማጅግ ክጥቀም ስለ ዘይክእል ካልእ እታ ንመርሊን ንዓ ክነግረካ ኢላ ሒዛቶ ዝወፀት ንሳ ክትከውን ትኽእል ኢሉ ስለ ዝጠርጠረ ጋየስ ንጊዮም ቀልጢፍክ ነታ ጓል ደሊኺ ረኸብያ ኢሉ ይልእኻ ንሳ እውን ከምቲ ዝተባህለቶ ነታ ጓል ንኽትረኽባ ናብቶም ዝተኣስሩ ኸይዳ ዋላ እኳ ተደለየታ
كترخباي كالتن هاب تمساسال ساعات نغوس اوتر ارتر ودو نمرلين كدحن كم زخده سميعو حرق كل رئينا جيونون تمليسا كرخباي كالكون نتاغواليلا نغايس تنغرو كم تزت ارتورو سلا زغات اما نجيون كم زيلو ينغرا هازي حدغنيا طنقاليتا قدمينا نفلطا سما خمان كارا از بهاليلو ينغرامو جيون دما نوتر نغوس ننغردو مويلات حاتو غايس جن قال نغرات حساسيبو زخلو تقبر زلا نسات خوينا اتا عنباباون ابي كم تركب تفلط يا سلازي ارترون ابشغر يزلو مالتي يبلا كافت زفرحو كمان ايوصن ارتر افت ጫካ እንዳኸደ ኸሎ አመገዲ ከምዝ ተሐስያ ዝወደቀት ጓል መሲላት ጸንሖ ንሱ ድማ ሕዚናቶ ከሕግዛ ናብ አገጹ ይኸይድሞ እንታይ ከም ዝኾነት ምስሓተታ ሓላፊኣ ቀጥቂጡ ብዝጉሒፍዋ ከም ዝኸደ ትነግሮ ነዊሕ ከይጸንሑ ግን ሽግራት ይጅምር ካብቶም ኣብቲ ጫካ ዝርከቡ ሓደገኛታት ኣራዊት ናብኦም ገጹ ክመጽእ ይጅምር አርተር ናይ ክልቲኦም ህይወት ንኸድሕን ክዋግኦ ስለ ዝነበሮ ሰይፉ ውፅኡ ይዳሎ ንሳ ግን ብድሕሪኡ ኮይና ፍሽኽ ኢላ ክትሕጎስ ኮላ ንርኢ በዘሐጉስ አጋጣሚ ግን ዋላ እኳ ኣራዊት ሓደገኛ እንተነበረ ገና ከይቀረበ ኸሎ አርተር ነታ ሰይፍ ናብኡ ገጹ ይሽምጉጋ ከብዱ ኣትያቶ ድማ ኣራዊት ኣብኡ ይመውት ደጊሙ ናብኣ ተመሊሱ ነዚ ዓወት ድሕሪ ምግንጻፉ ደጊሙ እንታይ ይኹን ኪሎ ሓታ ንሳውን ደጊማ ሓላፊ ኣብዝ ከም ዝደርበያን ካብዚ ቦታ በጃኻ ሒስካን ንኺድ ኢላ ትልምኖ አርተር ግን ካብዚ ጫካ ሒዘዮ ዝኸይድ ንብረት ኣለኒ ድሕሪኡ ምናልባት ክወስደክ ክእል ይብላሞ ንሳ ድማ ኣብዚ ከባቢ ደኣ ሞሪቲዮስ ዝተባህለ ዕምባባ ዲኻ ደሊኻ መጺኻ ኢላ ትሓቶ አርተር ድማ እንዳተገረመ ብኸመይ ፈሊጥኪ ይብላ ንሳ ድማ ደሓን ኣበይ ከም ዝርከብ ይፈልጥ የኸርእካ ተደሊኻ ትብሎ ንሱውን ወዮ ዝመርሖ ረኺቡ ናፍቲ በዓቲ ሒዛቶ መሪሓቶ ተኣቱ ናውሽጥ በዓቲ ምስኣተው ኣብቲ ፊትካ እዩ ዘሎ እቲ ዕምባባ ኣነ ብዝኽጸንሐከ ንስኻ ሒዝካዮ ምጻእ ትብሎ አርተር ኣሚንዋ በታ ንእሽተይ ድልል እንዳተሳገረ ኸሎ ናይ ኣስማት ቃላት ክትዛረብ ጀሚራ ነታ ክሳገረላ ዝጸንሐ ንእሽተይ ድልድል ትሰባብራ አርተር ጸዲፉ ኣብቲ ጫፍ ሒዙ ጠልጠል ይብል ንሳ ድማ ጽሑፍቶኻ ኣነ ንኽቐትለካ ኣይኮነን ኣብ ትሕተኻ ዘለዋ መርዚ ዘለዎን ሳሬት ባዕለን ይቕተላኻ ኢላ ንኽመውት ኣብኡ ገዲፋቶ ትኸይድ ቅድሚ ምኻዳ ግን አርተር መንዲኺ ኢሉ ሓታሞ ንሳ ድማ ንመወዳእታ ግዜ ትሪኦ ገጻነ ኢላቶ ገዲፋቶ ትኸይድ አርተር ኣብ ሽግር ከኣቶ ምስ ጀመረ መርሊኑ ናብ ዓራቱ ኮይኑ ክጭነቕ ይጅምር ዋላ እኳ ካብቲ ዓራቱ ዘተስዕ ሓይሊ እንተዘይነበሮ ኣስማቱ ብምጥቃም ግን ንአርተር እንታይ የጋጥሞ ምንባሩ ይፈልጥ እዩ ነይሩ መርሊን ሃለዋቱ ጥፊኡ ኸሎ ናይ ማጂክ ቃላት ናይ ኣስማት ቃላት ክዛረብ ጊዮን ምስ ሰማዓቶ ግን እንታይ ዝብል ዘሎ ኢላ ክትደናገር ትጅምር ጋየስ ድማ ይብህርር እዩ ዘሎ ንዓኸይድካ ካብቲ ንብረት ኣምፅለኢሉ ይእዝዛሞ መርሊን ግን ንአርተር ምርኣይ ቀፂሉ ኣብ መጻወዳ ኢኻ ተኣቱ ዘለኻ ኢሉ እንዳተዛረበ ማጂክ ምዝራቡን ቀፂሉ ኢዱ ጋየስውን ነቲ ኸበርታ ምስ ቆልዖ ኣብ ኢድ ናይ መርሊን ሰማያዊ መብራህቲ ክበርህ ከሎ ይርኢ እዚ ማለት ድማ አርተር ኣብቲ በዓቲ ድሕሪ ምእታው ግብ ዝበለ ጸልማት ስለ ዝኾነ ዓይኑ ኸማን ክርኢ ከኣለን በቲ መርሊን ኣብ ዓራቱ ኮይኑ ኣብ ኢዱ ዝፈጥሮ ዘሎ መብራህቲ ግን ንአርተር ኣብ ውሽጢ እቲ በዓቲ መብራህቲ በሪሁ ንላዕሊ ክመርሖ ይጅምር ናፍቲ መውፅኢ አርተር እውን ብብርሃን ዋላ እኳ ተተመርሐ ንመርሊን እታ ፊዮሪ ከይተማልአሉ ክምለስ ስለ ዘይደለየ ግን ኣብ መንጎ ህይወትን ሞትን ተቐርቂሩ ኸሎ ተማዊቱ ነታ ዕምባባ በጢሱ ብኢዱ ይሕዛ መርሊን እውን ንሱ ግደፎሞ ህይወትካ ጥራይ ኣድሕን እንዳበለ ኣብ ዓራቱ ኮይኑ ዘረቡ ይቕጽል እተን መርዛማት ሳሬት ድማ ካብ ታሕቲ ናፍቲ ላዕሊ አርተር ዘለዎ ቦታ ክመጻ ኸለዋ ንርእን ኣብ መወዳእቱ አርተር እታ ፊዮሪ ሒዝዋ መብራህቲ እውን እንዳመርሖ ናፍቲ መውፅኢ ናይቲ በዓቲ ክዲብ ይጅምር መርሊን ድማ ሕጂ እውን እንተኾነ ኣብታ ዘለዋ ዓራት ኮይኑ ነቲ ብርሃን ተኸተሎ ቀልጥፍ እንዳበለ ዘረቡ ይቕጽል ኣብ መወዳእቱ ከም ናይ ክልቲኦም ድሌት እተን መርዛማት ሳሬት ንአርተር ከርክብኦ ንእሽተይ ምስ ተረፈን ናፍቲ መውፅኢ ናይቲ በዓቲ በፂሑ ወላ ሓደ ከቢድ ጉድኣት ከይወረዶ ብሰላም ይወፅእ አርተር ከምዚ እንዳበልና ናይ መወዳእታ ኣከባቢ ናይ ዘኸፋል ዝበፅሕና ኢና ንመስል አርተር ተቐላጢፉ ነታ ዕምባባ ሒዙ ናብ ከተማ ካሚሎት ጉዕዙኡ ይጅምር ክድነቕ ይግብኦ እዩ እንተኾነ ግን ኣብ ኣፍ ደገ ናይታ ከተማ ምስ በፅሐ ዘይሓሰቦ ነገር የጋጥሞ ክኸይድ ከሎ ናይ ኣቦኡ ትእዛዝ ጥሒሱ ስለ ዝኸደ ገና ነታ ዕምባባ ናብ መርሊን ከየብፅሓ ከሎ እቶም ወተሃደራት ኣሲሮም ናብ ኣቦኡ ይወስድዎ ኣቦኡ ንምንታይ ትእዛዘይ ጥሒስካ ኸይድካ ኢሉ ሓቶ አርተር ድማ መርሊን ብዙሕ ግዜ ህይወተይ ኣድሒንኒ ኣነ ድማ ብጊደይ ዋጋ ክኸፍለሉ ነይርኒ ዋጋ ከዓ ኸፊለሉ ብሎ
አመገድውን ሓንቲ ጥዒት መሲላ ጠንቋሊት ረኺባትን ነይራ ክትቀትለኒ እውን ፈቲና ኢሉ ነብኡ ይነግሮ ኦተር በቲ ነገር እንዳተገረመ ከሎ አርተር ዘረቦ ቀፂሉ ከም ዝመስለኒ ኸማን ምስ ንጉስ ቤያርድ ባኢሳትኩም ዘላ ንሳ ከይኮነት ኣይትተርፍን እያ ንሱ ማጂክ ክሰርሕ ኣይክእልን እዩ ንሳ ከይትኾን ዝኩሉ ነገር ባዕላ ፈጢራ ኣብ መንጎኹም ፀልኢ ተኺላ ዘላ ብሎ አርተር ሕጂ እውን ዘረቡ ይቕፅል እሞ ንዓይ ከም ድሌትካ እሰረኒ ነዛ ዕምባባ ግን ናብ ጋየስ ኣብፅሐለይ እሞ መርሊን ብሂወት ይትረፍ ብሎ ኣብዚ ሰዓት እዚ ዝሓዝን ነገር የጋጥም ንጉስ ኡተር ናተይ ትእዛዝ ጥሒስካ ስለ ዝኸድካ ብዝብል ምኽንያት ነታ ዕምባባ ምስ ተቐበሎ ጨፍሊቑ ይድርብያ ዘይተሓስበ ሽግር አርተር ኣዝዩ ስንብድ ኣቦኡ ግን ወላ ሓንቲ ዓጠጦን ኣብኡ ኣሲርዎ ይኸይድ ደስ ዝብል ነገር ግን ነታ ፊዮሪ ኣርሒቑ ይጓሓፋን ጨፍሊቑ ኣብቲ ጥቓ ቤት ማእሰርቲ እዩ ገዲፍዋ ጋየስ አርተር ናብዚ ከተማ ከም ዝተመልሰ ይሰምዕ እንተኾነ ግን ከም ዝተኣስረ ምስ ፈለጠ ኣዝዩ ይሓዝን እንተኾነ ግን ምናልባት ተዓምባባ ሒዝዋ ይህሉ ኢሉ ስለ ዝጠርጠረ ንጊዮን ብዝኾነ ይኹን ጥበብ ጌርና ካብኡ ተቐቢልና ኸነምፅእ ኣለና ተዓምባባ ብላ ጊዮን እውን ኣብ ከምዚ ዓይነት ጥበብ ኣዳሓንያ ነይራ ከይተገጠመት ከምዛ ምሳሕ ተብፅሐሉ መሲላ ናብ አርተር ተኣሲሩሉ ዘሎ ቦታ ትኸይድ አርተር እውን ኣይሓመቐን ቀልጢፉ ስለ ዝተረድኣ ነቲ ዘምፀቶ መግቢ ኣይጥዑሙን እዩ ብምባል ነታ ፊዮሪ ኣብ ማእኸል ትባንእት እዩ መሊስ ክውሰድዮ ኢሉ ይእዝዛ ንሳ እውን ከምታ ዝተባህለታ ነታ መግብል ዒላታ ካብቲ ቤት ማእሰርቲ ትወፅእ እንተኾነ ግን ብዙሕ ከይረሓቐት ኮላ እታ ሓቀኛ ምሳሕ ተብፅሐሉ ጓል ትመፅእ እቶም ወተሃደራት ነዚ ምስ ረኣዩ ንጊዮን የጓይዋ ግን ክሕዝዋ ይከኣሉን ካብኦም ኣምሊጣ ናብ ጋየስ ትኸይድ ጋየስ ተቐላጢፉ ናይ መርሊን ህይወት ንምድሓን ነታ ዕምባባ ወቒጡ ከም መድሃኒት ገይሩ የዳልዋ ኣብ መንጎ ግን እታ ዕምባባ ጥራይ ዘይኮነ እታ መርዚ ማጂግ ኣስማት እውን ከም ዝተሓወሰ ዘኪሩ ሽዑ ንጊዮን ይነግራ እሞ ጊዮን ኣብዚ ከተማ ከዓ ማጂግ ዝተኸልከለ እዩ እንታይ ደኣ ክንገብር ኢና ወደ ኢላ እንዳሓተተቶ ኾላ ንዕድሓን ንእሽተይ ማይ የድልየኒ እዩ ኺዱ እሞ ምፅለ ኢሉ ይርእኻ ሽዑ ዘይተፀበናዮ ነገር ንርኢ ጋየስ ባዕሉ ኣስማት ማጂግ ክዛረብ ጀሚሩ ነቲ መድሃኒት ከም ዝሰርሕ ገብሮ ለካ ጋየስ ክሳብ ሎሚ ዘይንፈልጦ ክንዲ ናይ መርሊን ኣስማት እዩ ዘይብሉ እምበር ንእሽተይ ናይ ተፈጥሮን ናይታ መፅሓፍን ፍልጠት ለካ ነይርዎ እዩ ጊዮን ምስ ተመልሰት እቲ መድሃኒት ተሰሪሑ ይፀንሓ ካብኡ መርሊን ክትስኡ ብምባል ነቲ መድሃኒት ቀልጢፎም የስትይዎ ካልኣይ ዘይተፀበናዮ ኣጋጣሚ ግን ክድሕን ኢልና ኩላትና እንዳተፀበና መርሊን መሊሱ ትርግታ ልቡ የቋርፅ ጋየስ ነዚ ምስ ረኣየ ኣዝዩ ስንብድ ብፍጹም ኣይከውንን እዩ ዝነገር እዚ ናይ መርሊን ጽሑፍቱ ዓብዩ ክሕልዎ ይግበአኒ ነይሩ ኢሉ ተጣዒሱ ኣዝዩ ሓዝን እሞ ምስ ጊዮን ተሓቃቂፎም ክልቲኦም ክበኽዩ ይጅምሩ መርሊን ግን ናይ ብሓቂ ይሞተን ነይሩ እቲ መድሃኒት ዶንጊ ስለ ዝሰርሕ ሃንደበት ይባራበር እሞ ንሳቶም ሞይቱ ኢሎም ተጨኒቖም ተሓቃቂፎም ይበኽዩ ንሱ ግን ንጋየስ ታኾንካታ ጋየስ ሸምጊልካ ኣሪካ እንዳበልናስ ንእሽተይ ቆልዓ ተሓቃቅፉ ይብሎ ጋየስ ድማ መርሊን ካብ ኣፍ ደገሞ ተመሊሱ ክላገጽ ምስ ረኣዮ ኣዝዩ እንዳተገረመን በቲ ሓደ ወገን እውን ዘይሙማቱ እንዳሓጎሶ ኸሎ ካብኡ ንላዕሊ ጊዮን ተሓጊሳ ንመርሊን ሕቑፍ ኢላ ከንፈሩ ትስዕሞ መርሊን ድማ ክሳብ ሕጂ እንታይ ከም ዝተፈጥረ ሃለዋቱ ጥፊኡ ስለ ዝፀንሐ በቲ ኩነታት ኣዝዩ ስንብድ ሽዑ ጋየስ ተቐላጢፉ ናብ ንጉስ ኡተር ይኸይድ እሞ ኩሉ ዝረኸቦ ሓበሬታን ጭብጥታትን ይነግሮ እቲ መርዚ ዝተሰርሐ ብንጉስ ቤያርድ ከም ዘይኮነን በታ ቀደም ንፈልጣ ጠንቋሊት ኒዮሚም እዩ ይብሎ እሞ ኡተር ድማ ነዚ እንዳሰምዐ ምእማን ከቢድዎ መልክዓ እኮ ንፈልጣ ኢና ነርና ከመኢልና ኣብ ግዝኣትና ዝኣክል ኣትያ ነይራ ኸየለለናያ ብሎ ጋየስ ግን ኣስማት ስለ ዘለዋ መልክዓ ቀይራ መፅያ ትኸውን ብሎ ኣብዚ ሰዓት እዚ ኡተር ንሳ ትደልዮ ነገር ይፍጠር ከም ዘሎ ብፍላይ ድማ ንንጉስ ቤያርድ ድሕሪ ምእሳሩ ሰራዊት ናይ ንጉስ ቤያርድ ምስ ናይ ካሚሎት ክዋግኡ ተዳልዮም ስለ ዝነበሩ ካብቲ ዝሓሰቦ ኹናት ኢዱ ይስሕብ ጋየስ ድማ ዘረብኡ ቀፂሉ ቀስ ኢሉ ንኡተር መዓሲና ግን ንኣርተር ብዛዕባ ንሚዌ ኸነዕልሎ ይብሎ እዛ ኣቐዲምና ክንሪኣ ዝፀናሕና ጠንቋሊት ምስ ኣርተር ወዲ ንጉስ ገለ ዘይፈለጥናዮ ታሪክ ኣለዋ ማለት እዩ ሽዑ ኣብ መወዳእታ ናይዛ ራብዓይ ክፋል ንጉስ ኡተር ፔንድራገን ምስ በዓል ንጉስ ቤያርድ ሰላም ኣውሪዱ ንዓዶ መሰዶም ኣርተር ድማ ንሞርጋና ናብቲ በረኻ ኸይደ ከለኹ ኣብ ውሽጢ እቲ በዓቲ ኩሉ ነገር ጸልሚትኒ ነይሩ እንተኾነ ግን ሃንደበት መን ምዃኑ ይፈልጥ እየ ብብርሃን ገይሩ መሪሑ እዩ ሕጂ ብሂወት ከም ዝህሉ ገይርኒ ብላ ንጉስ ኡተር እውን ናብ ኣርተር መፂኡ እታ ኣብ በረኻ ዝረኸበትካ ከመያ ይብሎ ኣርተር ድማ ኣዝያ ጨካን ተንኮለኛ ሰብያ ክትቀትለኒ ትኽእል ነይረ እያ ሓቂ ዘረባ
እንተኾነ ግን ናተይ ጽሑፍቶ ይኮነን ንዓኻ ምቕታል ብዝብል ምኽንያት እያ ገዲፋት ንኸይድ ኣብሎ። ኦተር ድማ ነዚ ድሕሪ ምስምዑ ናይ ሓደ ጠንቋላይ ልቢ ምፍላጥ ናይቶም ካልኦት ንኽትፈልጦ የቕልለልካ እዩ። ሓቂ ዘረባ ኸዓ ኣነ ካብዚ ከተማ ኣይትኸይድ ኢለካ እንዴ፣ ግን ባዕልኻ ወሲንካ ብዝገበርካዮ ናተይ ትእዛዝ ስለ ዝጠዓስካ እምበር ብተግባራትካ ኩሉ ኣዚኻ ኢኻ ኹሪዕኻ ንብሎ።